فايدة ديجيتال ملالي مننت إثيوبيا تخون تكنولوجي بمتقام استمتنا حابريتا بايومتريكن ديموغرافيك نبرتي بمأكاب حادثب فولي بزخوانا كونتات مفلاي زخل سرعات يوم قصر فايدة هاجراو ملالي مننت بت بروغرام استقمت قدمه كونت نزمالو نبرتي زوهاب بعل 10 أحاز فولي مفلاي قصر يوم قطري فايدة ديجيتال ملالي مننت زحازو نبرتي عبز حاجر نمننت بمرقاقات زوهابو قلقالوتات نمركب كخل زتحسبن استفلاليو قلقالوتات هزب نمركب كم حاجراون ولقاون مفلي خوينو كقلقليون ازم مفلي مننت نبرتي حاد السب حاد يوز بالمريح بمحاز مردأتها ولقسبات بموساد نايبعلو زخونا ملالينت كهلوو مقبارونيو ملالي مننت كاب مفلمتا سلطانه ود ሰብ جميرو زنبره بستفلالي اوانات ባህልታትን استفلالي መልክዕ ዝነበሮ ካብ ቀሊል አካላዊ ምልክታት ጀሚሩ ክሳብ ዝሕዝ ዘሎ ዲጂታል መለለይ መንነት استفلالي ምዕራፋት ሓሊፉ እዩ ዲጂታል መለለይ መንነት ኣብዚ እዋን መንነትካ ቁልጭ አቢሉ ዘርኢ وهبتو وصيت تكنولوجيو ازي وصيت تكنولوجي دحننت حاليو وصيتاو قلقالوت اقلاطيفو سرحتي مدلو زطفونيو متاوق سباوي مبت ነው ይባላል ክትልለ ሰብአው መሰሊ ዝባሃል ከም ሃገር ድማ ሓንታ ሃገር አውሽጣ ዘሎ ሁሉ ተዘይ ተፈልጠ ግልጋሎት መሃብ አይትኽልን ንዘይ ፍለጥ ሰብ ግልጋሎት አይወሃብን በዚ ድማ ንሰባት ግልጋሎት እንትንህብ ንሰባት ፍሉይ ብዝኾነ ኩነታት እንፈልየሉ መሳርሒ እዩ ሰውን ባዕሉ አነ ክስቶ እየ ኢሉ ንኽፍለ መሰል ዝህብ እዩ ንመንግስቲ ንዜጋታት በሓፈሻ ንኹሉ ዘገልግል መሳርሒ እዩ تاريخ أوهاهبا ملالي مننت إثيوبيا كم زملاختو دحري ورار كوينات طاليان كابش حنت 934 عامة مرت كم زتجمريو درجوم زي حلو حد عينت زي كونو ملالي مننتات يوهاو خمز نبرو حبرتاتات يملكتو بخال قاز نبرتي منجا فقاد ملالي مننت تمهارون أبيات عين نملالي مننت يتقامو يوم ازوم ملالي مننتات مننت نبرت زرقاقت امبر زتناببو حد عينت زخوانا زتأمامنو مفلي مننت كوينوم ايقلقلون بزدما قلقالوت زهو تكالات نستفلاليو تقبارات مجبربار زتسادحو نكخونو غيرو وميوم መንግስት ህዝብን ማመን አለበት ህዝብ መንግስትን ማመን አለበት ገቢዎች ነጋዴን ማመን አለበት ነጋዴ ገቢዎችን ማመን አለበት መንግስቲ ንህዝቢ ከአምን ህዝቡን ንመንግስት ከአምን አለዎ እቶት ነጋዶ ከአምን አለዎ ነጋዶ ንእቶት ከአምን አለዎም በመክንያት ዘይምትእማን ዘለና ብዙሕ ኪሳራን ክነድሕን እንኽለሉ ብዙሕ ነገሪና ንኸስር ዘለና እትሕዚ ይድለ ዘሎ ንዑ ምስተኻልዩ ተሓታትነት ግልጽነት ዝበሃሉ ሓሳባት በዘ ቴክኖሎጂ እንትድገፍዩ ውጽኢት ክመጽእ ዝኽእል ሰናይ ምምሕዳር ብተመሳሳሊ ሓደ ሰብ ክዳኑ ቀይሩ ኣብ ካልእ ከተማ ሓድሽ ሰብ ክኸውን ክኽእል እንተኾይኑ ምትእማን ይዝጠፍእ ብጥርጣረ ዝወሃብ ግልጋሎት ድማ ውስን ይዝኸውን ፋይዳ መለለይ መንነት እንትበሃል ካርድ ይኮነን መተኣማመኒ ስርዓት ምዝርጋሕ ማለት እዩ ID4D بخلتشن 23 عامة فرنجي زوجو حبريتها كم زملاختو أب عالم 850 مليون زخون سبات زخون عينة ملالي مننت يبلو من الزمالت كابز بعالم لعلى 10 مئتاو زخون ملالي مننت يبلون مالت يوم بنك لمعات أفريكا بزكايدو مزنعت دوما أب أفريكا 500 مليون زخون سبات ملالي مننت كم زيبلو ميقلز اتأهز انت سلاح 400 زخون حزبي ملالي مننت كم زيبو يرئي ازد ما قلقالوت منقسي تبتصحي ام مقبار بفاينانسن حقاو حالوان التاو عنتو احدي رعيون
ብልሹ አሰራርንም ይቀንሳል ብዬ አስባለሁ። ብልሹ አሰራር ሐውን ይንክ ኢለዝ ሐሰብ በስተፋላለየ መንገዲ መለለይ መንነት ንምርካብ ብዙ ነገር ይፍትን ከም ዝነበረ ይስማዕዩ ሕዝግና بفايدة مللي مننت حدا سب مننتو انت فليتو بزح صقم كنكيو كند علامة فايدة مللي مننت مفلايو استنجبربراتين كيهلو بخالي قز حدا سب لعل حداتين هاليوو بتحدا سرع بيزنس كسرح يخل بخالي تندما لقاح كلكحلو يخل استفالاليتين انت هاليو عب استفالالي وتا مزقوا كهلو يخليو نزين مكل خال بحافشا محبا تاكس نمكل خال يتقميو ለመንግስት አንደኛው ጥቅሙ ፌደራል ውስጥ 300 ሺህ ሰራተኛ አለ 300 ሺህ ሰው ፔሮል ላይ አለ የፌደራል መንግስት ውስጥ ብቻ ማለት ያ 300 ሺህ ውስጥ ፔሮል ላይ ያለ ግን ስራ ላይ የሌለ ንመንግስቲ ካብዝህቦ ربحا افيدرال 300 شح سراحتين له 300 شح ابيرول له كابز 300 شح سراحتين ابيرول زلو غندما ابسراح زيله مهيا زبلع كليو سيفتنيت ون بتمساسالي بحده وغن ماكينه دنكان نغد لو بخلي وغن دما مسدخاتاتنا تمناطله سيفتنيت زوسد سبلو مغنياتو ابزي لبري هاليو اب تخالي بوتا دما مسدخا ممنطال فتحاوي يكونن كمزز نبر دما نخلتيهم زناب سرعات سلازي الليو سبات تطويلهم مالت حدا خلتا يكونون بأمايت أشحاز زغوصرو ويدما بمليونات زغوصرو ب200 مليون زغوصر بر يدحنيو ببورح مالتيو كمزز بلو ربحاتات بمهاب بخنات منكاي ربح هاجر منقص زرقاقزيو كساف حزي زي مجمارنا محزانيو حد عينت قطاو محفر السب كنفتر زي خالنا المهنات حديو حد عينت زغونا ديجيتال كيدي بزي مهلاونا ايو ديجيتال مللي مننت بقلقالوت منقستي منقصقاس نقدي بفاينانساو عدقيتن كالوت زفراتن وسان قدا يتصاوت زل ايو ديجيتال مللي مننت كابت عنتو ورقات نزقا بمقبار ጊዜ በመቆጣብን ሐብሬታ በቀልሉ ተበጽሐ በመግባር ግልጋሎት መንግስቲ ዘቃልልዮም አለፉት 10 ዓመታት የተለየው ፍልስፍና አብዛሐለፉ 10 ዓመታት እስተራአየ ተሐሳስባ አይዲ ባል ሰብ ዝሐስቦ ካርዲዩ ወይ ዝኾነ ሰነዲዩ አብዘለናሉ እዋን ኩለን ሀገራት ይኸዳ ዘለዋ ናበይን ተልና አይዲ ማለት ገጽዩ አሰር أصابعتيو حدا قلقالو تنتندلي كمزز بل كاردي انت زي حيزكا ويدما كزيو زحالفوك خوني خليو حدا سب بيوت كساب زلو منتو حدا يو أي غيرن بديجيتال ايدي تتقيمنا قن استفلاليو قلقالات مركاب يكاليو ከዚህ በፊት ከተመዘገቡ ሰዎች ጋር ሁላ ኮምፔር ተደርጎ እንደሌለ ስናረጋግጠው ተመዝጋቢ ቅድመ ሐዚ ምስ ተመዝገቡ ሰባት ተነጻጽሩ ከምዘይለ እንትረጋገጽዩ ዝምዝገብ እዚ ንነባሪ ዓብይ ዕረፍትን ዓርሰ እምነትን ዝህብዩ ምክንያቱ ነቲ ሓበሬታ ኾነ ናይ ካሊ ሓበሬታ ካብቶም ዝተመዝገቡ የለን እንትባሃልዩ ሓድሽ ሓበሬታ ዝወሃብ እዚ ሓደ ሰብዩ ፉሉ እዩ ንዝብል ዘረጋግጸልና መስርሕ እዩ ፋይዳ መታወቂያ መያዝ ነፃ ነው የሚያስከፍለው ካርዱ ፋይዳ መለለይ መንነት በነፃ ይዝውሃብ እዚ ደጋግምና ኳንተ ተዛረብና ንቀጻሊ ሰብ ባዕሉ እንትሪዮ በዘይ ካርዱውን ግልጋሎት ምርካብ ይኽእል ይሉ እንትርዳዩ ክርዳእና ዝኽእል ሰነድ አልቦ ዝኾነ ሰብ ካርዲ መለለይ መንነት ፋይዳ እንትሕዝይሞ ኣብ መንገዲ እንተተሓቲቱ ክጠቕሞ ይኽእል ንኣብነት ኣብዚ ኣብ ከተማ አዲስ አበባ እንታይ ኢና ንገብር ዘለና ንዛ ከተማ ዝኸውን ሓድሽ ዝመጽእ سمارت كارد له أبت كارد قطر فايدة نخوت نجبر لنا نسو وصيو مالت كالي مللي مننت أيد لن مالتيو حزي كم هاجر حد 230 مليون حزبينا نبتصح زلنا 400 وزغون سند زي ولو سابيو مزنعتات زملاختو زوم سبات نزل مللي مننت يد اليوميو ወደ ባንክ ቤት በሚመጡበት ጊዜ ሂሳብ ለመክፈት በመናደርገው ጥረት ላይ የደንበኞቻችን ማንነት ለማረጋገጥ
የተለያዩ ስርዓቶችን ናብ ባንኪ ኣብ ዝመጸሉ እዋን ሒሳብ ንምኽፋት ኣብ እንገብሮ ጻዕሪ መንነት ዓማዊልና ንምርጋጽ ዝተፈላለዩ መንገድታት ንኽተል ነርና መለለይ መንነት ካብ ዝተዋሃቦ ኣካል ብምኻድ እቲ መለለይ መንነት ብትኽክል ናታቶም ምዃኑ ወይ ምምጽኡ ንምጽራይ ነዊሕ ግዜ ይወስድ ነይሩ እዩ ሕዚ ግና እዚ ዲጂታል አይዲ ምህላው ግድን ካብ ዝኸውን ጀሚሩ ዓማዊልና ሒሳብ ንምኽፋት ኣብ ዝመጽሉ እዋን ቁጽሪ ፋይዳ መለለይ መንነቶም ስለ ዝህቡና ንግዚኡ ብሲስተም ኣጻሪና መንነቶም ብምርጋጽ ከይዲ ምኽፋት ሒሳብ ቀሊል ገይርዎ እዩ የታካሚውን ደህንነት ከመጠበቅ አንጻር በጣም ጉልህ ሚና አለው ድሕንነት ተሐከምቲ ካብ ምሕላው ልዑል ግደ አለው ብፍላይ በአግባብ ሕጊ እንተሪኢና ብምልዋጥ ሽም ብዝፈላለዩ ምኽንያት ዘጋጥሙ ጸገማት ዘቃልል እዩ ሕዚ ንሕና ካርዲ ብኤሌክትሮኒክስ እንትንረክብ ልዕሊ 4-5 ዝኾኑ ካርድታት ብሓደ ውልቀ ሰብ ዝወፁ ኣለዉ እዚ ድማ ንብዙሕ ነገር ስለ ዘሳጥሕ ዲጂታል አይዲ ብብዙሕ መልክዑ ከመሓይሾ እዩ ዳገር ወሳኝ የሆኑ ጠቀሜታዎች አሉት ከም ሃገር ወሰንቲ ዝኾኑ ረብሓታት ኣለዎ ምክንያቱ ሓደ ብትኽክል ተመዝገበ ህዝቢ እንተሃልዩ መንግስቲ ንዝደልዮም ዝተፈላለዩ ግልጋሎት ከም መበገሲ የገልግል ንኣብነት ምምሕያሽ ፖሊሲ ክኸውን ይኽእል ኣብ ዓቕሚ ምዕባይ ዘፈር ትምህርቲ ጥዕና ዘሎ ዓውድታት ብተኻእለ ንምስራሕ ምዝገባ ወሳኒ በፊት ፎርጅን ለመሰራትም የተጋለጠ ነው ቀደም ፎርጅን ንምስራሕ እውን ዝተሳጠሐ ነይሩ ነቲ ካርዲ ብዝተፈላለየ መንገዲ እንተረኺቦም ዝኾነ ሰብ ክሰርሕ ይኽእል እዩ ሕዚ ግና ቴክኖሎጂ ስለ ዝኾነ ናይ ባዕሉ ኣሰራርሓ ኣለዎ ዲጂታል መለለይ መንነት ይወፅእ ልደት ካርዲ ከውፅእ እንተደልዩ ኩሉ ዝተተሓዘ ስለ ዝኾነ ብቐሊሉ ከውፅእ ይኽእል እዩ ጊዜ ይቁጠብ ንምንጭ ብርባር እውን ኣያሳጥሕን መታወቂያ ዲጂታላይዝ ሲደረግ በጣም ብዙ ለሆኑ እድሎች በር ነው እየከፈተ የሚሄደው ማለት መለለይ መንነት ዲጂታላይዝ እንትግበር ንብዙሓት ዕድል እዩ በሪ እንዳከፈተ ዝኸይድ ብኽነት ሃፍቲ ካብ ምንካይ እንተገልገልቲ ድማ ነገራት ኣዝዩ ብምቕላል ብዙሓት ሓደሽቲ ነገራት ኣብ ሓፂር እዋን ዝሰርሕሉ እዩ ዓብይ ስጉምቲ እዩ ዲጂታላይዝ አይዲ ምስ ተጀመረ ዘሎ ለውጢ ስራሕ ምቕላል ዝተወደበ ሓበሬታ ምርካብ ስለ ዝኽእል ሰባት ዝህሉ ለውጢ ንምርኣይ ኩል ግዜ ድልዋት ዝኾኑሞ ናብ ተግባር ተዘኣትው ጽቡቕ እዩ ሃገራት ዓለም ዲጂታል አይዲ ንዕቤተን መሰረት ገይረን ብምጥቃም ካብ 10 ክሳዕ 30 ሚእታዊ ዝኸውን ወጻኢን ነኬናሉ እየን መጽናዕቲ ባንክ ዓለም ከም ዝሕብሮ ህንዲ ኣድሃር ዝተባሃለ ፕሮግራም መለለይ መንነት ኣብ ዝተግበረትሎም ዓመታት ዕቤት ቁጠባ ኣርአያ እያ ብሚልዮን ዝቑጸሩ ዜጋታታ ብምምዝጋብ ግልጋሎት መንግስቲ ተበጻሒ ኣብ ምግባር ስሉጥ ምዕባለ ኣርአያ እያ ግዕዚና ብምንካይ ናብራ ዜጋታታ ምቹው ምግባር ክኢላ እያ ኣብ ኢትዮጵያ መንነት ንምርግጋጽ ጊዜን ጉልበትን ይሓትት መንነት እንተተረጋገጸ እኳ ብምምስሳል ሽም ብዙሓት ብዘይበደሎም ገበነኛታት ተባሂሎም እዮም ዘይሕማሞም ተሓኪሞም እዮም ምትእምማን ጎዲሉ እዩ ኢትዮጵያ ነዞም ጸገማት ከኣል ዘኽእል ወሳኒ ስጉምቲ ኣብ ምውሳድ ትርከብ ዲጂታል መለለይ መንነት ብምፍላጥ ብፋይዳ ብዙሕ ፋይዳታት ዝርከበሉ ስርዓት ዘርጊሓላ ፋይዳ በኦሮምኛ ፋይዳ ነው በአማርኛ ፋይዳ ነው በሶማሊኛ ፋይዳ በኦሮምኛ ፋይዳ እዩ በአማርኛ ፋይዳ እዩ በሶማሊኛ ፋይዳ እዩ በአፋርኛ ፋይዳ እዩ በትግርኛ ፋይዳ እዩ ሽም ዲጂታል አይዲና ፋይዳ እዩ ዲጂታል አይዲ ኣዝዩ ጠቃሚ ነገር እዩ ቅድሚ ሕዚ ገሊጾየ ነይረ ካብ ግድብ ህዳሰ ዝንእስ ኣይኮነን ንኣብነት ዲጂታል አይዲ ከም ሃገር መሊእና እንተ ተግቢርናዮ 700 ጂዲፒ ኢትዮጵያ ሽዑ ንሽዑ ዝውስኽ እዩ ዝኾነ ነገር እንተይወሰኽና ብዲጂታል አይዲ ጥራሕ ማለት እዩ ምክንያቱ ኣዝዩ ብዙሕ ዘይስሩዕ ዕዳጋ ናብ ስሩዕ ስለ ዝመጽእ ከተማን ባለፈ እንደ ሀገር ናሽናል አይዲ ተብሎ እያንዳንዱ ሰው ዲጂታል አይዲ ይኖረው ካብ ከተማ ሓሊፉ ከም ሃገር ናሽናል አይዲ ተባሂሉ ሕድሕድ ሰብ ዲጂታል መንነት እንትህልዎ ዝግብኦ መሰልን ሓፈሻዊ ግልጋሎት ይረክብ ብዝብል መርሒ ዝኸይድ እዩ እዚ ድማ ኣብ ዲጂታል ትራንስፎርሜሽን 2025 ስትራቴጂ ተኻቲቱ ኣትዩ ከም ሃገር የድሊ
ህገ መንግስት ወጥ የሆነ ዲጂታል ማህበረሰብ መፍጠር ፌደራል መንግስት ኃላፊነት ነው ይላል። ሕገ መንግስቲ ሓደ ዓይነት ዲጂታል ማሕበረሰብ ምፍጣር ሓላፍነት መንግስቲ ፌደራል ይብል። ሕዚ ብዘሎ ኩነት ግን ኣብ ደብረ ብርሃን ሓንቲ ሹቕ እንተወኒነ ኣብ ከተማ ደብረ ብርሃን ዝወሃበኒ ፍቃድ ንግዲ ኣብ ካሊእ ቦታ ትኽክል ምዃኑ ምርጋጽ ኣይከኣልን። ምንባብ ሲስተም ብዘይ ምህላው ብዙሕ ዓይነት ጸገም እዩ ዝፈጥር። ቅድሚ ሕዚ ኣብ ከተማ ጅማ መለለይ መንነት ከተማ አዲስ አበባ ዝሓዙ ገበነኛታት ተታሒዞም እቲ መለለይ መንነት ትኽክል ድዩ ኣይኩነን ዝብል ከተማ ጅማ ምፍላጥ ኣይኽእልን። ከተማታት ኣይናበባን፣ ባንክታት ኣይናበቡን፣ ኢንሹራንሳት አይናውን። በዚህ ድማ ሓደ ዓይነት ማህበረሰብ የብልናን ማለት እዩ። ሁሉም ሰው ዲጂታል አይዲ ምዝገባውን በታቀደው መሰረት የሚሄድ ከሆነ የባንኩን ስራ ዲጂታል አይዲ ከምስተተለመሉ ኩል ሰብ እንተ ተመዝጊቡ ስራሕቲ ባንክን ስርዓት ክፍሊትን ይዝምኑ ስለዘለው ዓማዊልና ከም ቀደም ናብ ባንኪ እንተይመጹ ስራሕቶም ዘሰልጥሉ ኩነታት ስለዝህሉ ፈለማ ናብ ባንኪ ሲስተም እንተኣቱ መንነቶም ብናሽናል አይዲ ተጠቂምና ንረኽቦም እንተ ኮይና ረብሑኡ ዝለዓለ ምዃኑ ንርዳይና ዘለና። እንደ አንድ የሕክምና ተቋም እንደሚመራ ኃላፊ ዲጂታል አይዲን በጣም በትልቅ ተስፋ ከሚጠብቁት አካላት ነን። ሓደ ትካል ከም ዝመራ ኃላፊ ዲጂታል አይዲ ዝዓበየ ተስፋ ካብ ዝጽበዩ አካላት ኢና ስራሕቲ ሳለጡ ከም ዘለውን ይፍለጥ እዩ። እዚ ንግልጋሎት ሕክምና ዓብይ መፍትሕ ክኸውን እዩ። ተሓከምትና ከም ዝፍለጥ ቅዱስ ጴጥሮስ ሆስፒታል ናይ መንግስቲ ሆስፒታል እዩ። ዝፍለጠሉ ብግልጋሎት ሕክምና ቲቪ እዩ። ተሓከምቲ ቲቪ ካብ ብመላእ ሃገር እዮም ዝመጹ። ዝተማለአ ሓበሬታ ኩሉ ግዜ ኣብ ኢዶም ኣይሕዙን። ብሪፈራል በወረቀት ዝተወሰነ ሓበሬታ ይዝመጽ ቡይና ንሕክሞም። ኣብ ቀረባና ዘለውን ኣባና ዘየለ ሕክምና ሪፈር እንተዝበሃል ኣዝዩ ውሑድ ሓበሬታ ኢና ንልእኽ ሙሉእ ኣይኮነን። ካርድ በተፈጥሮ ያረጃል። ካርዲ ብተፈጥሮ ይኣርግ እዩ፣ ይፋሓፋሕ ገለ ይብል እዩ። ኣብዚ እዋን ፖስታ ቤትን ኢትዮ ቴሌኮምን ዝህቦ ካርዲ ካብ 7 ክሳብ 10 ዓመት ዕድመ ዝኸውን እዩ ሕስና ዘለዎ። ሕድሳቱ 10 ዓመት እዩ። ቅድሚው ተተጎዲዩ ወይ ድማ እንተጠፊኡ ከፊልካ ካሊእ ካርዲ ምውፃእ ይከኣል እዩ። እቲ ካሊእ ዝሕደስ ባዮሜትሪክስ እዩ። መልክዕ ይቕይር እዩ። ብዕድመ 10 ኣጻብዕቲ እውን ብበዝሒ ዕድመ ይቕየር እዩ። ዓይኒ እውን ብተመሳሳሊ። በዚ ድማ ንሕድሳት ካርድን ባዮሜትሪክስን 10 ዓመት ኢልና ሒዝና ኣለና። እቲ ቴክኖሎጂ እናተመሓሸን ትኸይድ ኣብ 15 ዓመት ሓደ ግዜ እኹል ክኸውን ይኽእል እዩ። ዲጂታል መለለይ መንነት ግልጽነት ብምፍጣር ሰብ ሃፍቲ ገንዘቦም ኣብዚ ሃገር ኢንቨስት ንኽገብሩ የበረታትዕ። ሓደሽቲ ስራሕቲ ቴክኖሎጂታት ይፍጠሩ። እዚ ድማ ንመናእሰይ ዕድል ስራሕ ይፈጥር። ዲጂታል መለለይ መንነት ቁጠባዊ ዕብየት እውን የሳልጥ እዩ። ብዘመናዊ መንገዲ ዝማዕበለ ዘፈር ተሻጋሪ መሰረታዊ ስርዓት ዲጂታል አይዲ ምዝርጋሕ ሰላምን ድሕንነትን ንምጥንኻር ልምዓት በኣግባቡ ንምትላም ምጣነ ሃፍታዊ ስግግር ንምፍጣር ከምኡውን ጸገም ብቐሊሉ ብምፍላይ ብኽነት ሃፍቲ ብምንካይ ኣብ መንጎ ነበርቲ ፍትሓውነት ይዕስል። ምስ ገበናት ዝተተሓዙ ስግኣታት ኣዝዩ ብምንካይ ሃገራዊ ድሕንነት ንምርጋጽ ዘኽእል ስርዓት እውን ዝዝርግሐሉ እዩ። ያው የሰዎች የመክፈል ሁኔታን ብዙዎቻችን እናውቀዋለን። ኣብ ሰባት ዘሎ ኩነታት ምኽፋል መብዛሕትና ንፈልጦ ኢና። ሰባት መፍለይ ቁጥሪ ይህልዎም ክሳብ ሕዚ ብደፍተር ኢና ነገልግል። እዚ ምስ ዲጂታል አይዲ ኢንተርኔት ተኣሳስሮ ብፍላይ ሆስፒታል፣ ቢሮታት ጥዕና ንጽገመሉ ዘለና ሰባት ብቁጥሪ ኢንሹራንስ ማሕበረሰብ ተጠቂሞም ምዝበራ ዝፍጸመሉ ግዜ ኣሎ። መድሓኒት ከካብ ከባቢታት ዝውሰደሉ ኩነታት ኣሎ። እዚ ኩሉ ምስ ዲጂታል አይዲ ዝተኣሳስር ዝምልከቶ ሰብ ጥራሕ ግልጋሎት ክረክብ ብምግባር ይከኣል እዩ። አይዲው ላይ ኣብቲ ዲጂታል አይዲ እታወታት ወሲኽናሉ ኣብ መወዳእታ ዘምጽኦ ውጽኢት ኣብ ትምህርቲ፣ ጥዕና፣ ፋይናንስ ኣዋህባ ግልጋሎት ዝህቦ እዩ እቲ ወሳኒ። ንዕኡ ከምሽቶ ሓሲብካ ምኻድ ኣዝዩ ወሳኒ እዩ ኢለ ዝሓስብ። ፍርድ ቤት ላይ በርካታ ክሶች ሲቀርቡ ተከሳሾች ላይ ያዙ ይችላሉ። ኣብ ቤት ፍርዲ ብርክት ዝበሉ ክስታት እንትቀርቡ ተኸሰስቲ ዘይክተሓዙ ይኽእሉ እዮም። ተኸሰስቲ ኣምሊጦም ጠፊኦም ክኾኑ ይኽእሉ። ኣብዚ እዋን ንወፃኢ ሃገራት ከይኸዱ ምስ ምንቅስቃሶም ተታሒዙ ትእዛዝ እግድ ብቤት ፍርዲ ይወሃብ እዩ።
እግድ እንትወሃብ ንኢሚግሬሽን ክኸውን ይኽእል ዝወሃብ ኣብዚ ግዜ እዚ ሰባት ብፍሉይ ኣብ ቅርብ እዋን ዝገጠመና ሰባት ንወፃእ ክኸዱ እንትብሉ ተታሒዞም ተመሊሶም መጺኦም እግድ ተገይሩሎም ተባሂሉ ይኹን እምበር እንትጻረ ተታሓዙ ሰባት ተጠርጠሩ ሰባት ዘይምዃኖም ምርግጋጽ ተኻይሉ እዩ በዚ ድማ ግዜ ገንዘብ ጉልበት ዝባኽነሉ ኩነታት ኣሎ ዲጂታል መለለይ መንነት ከምዚ ዝበሉ ምሳሓት መንነት ከጽሬልና ይኽእል እዩ ኢትዮጵያ ብርክት ዝበሉ ስደተኛታት ተቐቢላ ብምትእንጋድ ካብ ኣፍሪካ ሳልሰይቲ ሃገር እያ ምሉእ መንነት ዝገልጽ መለለይ መንነት ዝተፈላለዩ ግልጋሎታት ንምርካብን ንምጥቃምን ወሳኒ እዩ ፋይዳ ዲጂታል መለለይ መንነት ንስደተኛታት መለለይ መንነት ጥራሕ ዘይኮነስ ምስክር ድሕንነትን ሕጋዊ ኣፍልጦን እውን እዩ በፊት እዚህ ሲምታ ሪፊውጂ ነበር በየመን ላይ እኔ እናትና እህቶች አሁን 11 ዓመት እዚህ ኖሬ ናብዚ እንትመጽእ ንስደተኛ የኔረ ኣነ ኣደይን ኣሕዋተይን ኣብዚ ኣብ ኢትዮጵያ 11 ዓመታት ጌርና ዲጂታል አይዲ እንትስራሕ ስደተኛታት ኣይኽእሉን ይበሃል ነይሩ ናይ ስደተኛ መለለይ መንነት እንትርአ እምነት ኣይህልዎምን ንስራሕ ንምምሃር ብሓፈሻ ብዙሓት ዕድላት እዮም ዘምልጡኻ ባንኪ ኣይትተኣናገድን ኣብ ኩሎም ባንክታት ቁጽሪ ሒሳብ ስለ ዘይብልና ብር ብካሽ እዩ ዝወሃበካ ናሽናል አይዲ ምስ ጀመረ ብዙ ረብሓ ተረኺቡ እዩ ሕጉስቲ እየ specifically before like if you go to telecom ብፍላይ ሲም ካርድ ንምውሳድ ቴሌ እንትንኸይድ ኣይንኽእልን ብመለለይ ስደተኛታት ሲም ካርድ ምርካብ ኣዝዩ ኣጸጋሚ ነይሩ ንባንክታት እንትንኸይድ ባንኪ ደፍተር ንምኽፋት ኣዝዩ ኣጸጋሚ እዩ ነይሩ ዲጂታል መለለይ መንነት ቅድሚ ምውጻእና ነዞም ግልጋሎት ምርካብ ኣዝዩ ኣጸጋሚ ነይሩ ተደራሽነቱም ለሁሉም ኢትዮጵያዊ ላልሆነ ሀገር ውስጥ ላሉ ስደተኞች ለሁሉም ነው ተበጻሕነቱ ንኹሉ እዩ ንኢትዮጵያዊ ዘይኮነ ኣብ ዓዲ ውሽጢ ንዘሎ ንኹሉ እዩ ዝወሃብ ንስደተኛታት ፋይዳ ተዋሂቦም ማለት ዝተፈለየ መሰለ ይኮነን ስደተኛ ኣብ ኢትዮጵያ ብምንባሩ መሰለ ኣለዎ ንኣብነት ስደተኛታት ድንኳን ምኽፋት ይኽእል እዮም ቢዝነስ ምስራሕ ይኽእል እዮም ተቆፂሮም ምስራሕ ይኽእል እዮም ዘይኽእልዎም ውስናት ዓውድታት ዋላ እኳ እንተሃለው ፋይዳ መለለይ መንነት ምርካቦም ዘይፈልጡ ካብ ምዃን ወይ ካብ ሃገራዊ ሲስተም ወጻኢ ካብ ምዃን ኣትዮም ማለት እዩ ሎሚ ስደተኛ እየኢሉ ጽባሕ ኢትዮጵያዊ ኢሉ ካሊእ ሰነድ እንተውፅኡ ይተሓዝዩ ኣብዚ ሱዳናዊ እየኢሉ ካብቲ ካሊእ ኢትዮጵያዊ እየ ዝብል ብዙሕ ረኺብና ኢና ኣብ ሓንቲ ሃገር ኮይኑ ክልተ ዜግነት ኣለኒ እንተኢሉ ሓዲኡ ምረጽ እዩ ክበሃል ዘለዎ ረብዑ ንዖም ጥራሕ ዘይኮነስ ዘይፈልጦ ሰብ ኣብ ውሽጢ ዓዲ ኣይነብርን ማለት እዩ ፕሮግራም ፋይዳ ዲጂታል መለለይ መንነት መረዳእታ ዜጋታት ብዘተኣማምን ድሕንነት ዝሕሉ እንትኸውን እቲ መረዳእታ ናብ ካልእ ኣካል ከይመሓላለፍ ጥብቂ ቁጽጽር ይግበረሉ እዩ ፕሮግራም ፋይዳ ዲጂታል መለለይ መንነት በኢትዮጵያውያን መሐንዲሳት ዝሳለጥ እዩ የቴክኖሎጂ ኦነርሺፕ ቁልፍ ነው እዚህ ጋር ኣብዚ ዋና ቴክኖሎጂ ቁልፍ እዩ ካብ ዝኾነ ዓዲ ካምፓኒ ወፂኡ ኩሎም ሲስተማት ሰሪሑልና ክኸይድ ይኽእል እዩ ይኹን እምበር ብዘይካ ተን ሃገራት ምንቅስቓስ ኣይንኽእልን ማለት እዩ ኣብ ከምዚ ዝበለ መሰረታዊ ሲስተማት ጽግዕተኛ ምዃን ምንካይ ዝብል ኢና ንጥቀም ሙሉእ ኢና ንቆጻጸሮ መስመር ብመስመር ዘይንፈልጦን ኮድ የለን ንዝሓለፉ 4 ዓመታት ኢና ንሰርሐሉ ነርና ዘይንፈልጦ ነገር ዘይንቆጻጸሮ የብልናን ኣብዚ ዘሎ መሐንዲሳት እንትጅምሩ ብውሕድ ቁጥሪ እዮም ተጀሚሩ ሕዚ ብርክት ዝበለ ሰራሕተኛ እዩ ዘለና መሰረተ ልምዓት እውን ቀስ እንዳበለ ይውስኽ ዘሎ ስለዚ ሰዋና ቴክኖሎጂ ባዕልና ኢና ማለት እዩ ኣብ ዲጂታል ዓለም ሓደ ሰብ ሓደ እዩ ሓደ ኣካል ማሕበረሰብ ሓደ ኣባል ማሕበረሰብ ኣብ ዲጂታል ዓለም ሓደ መንነት ጋህዲ ዝኾነሉ መንገዲ ብሓባር ምጉዓዝ ብሓባር ምንባር ሓደ ሰብ ሓደ እዩ ሓድነት ብኣፈላላይ ዲጂታል መለለይ መንነት ክታም ዜግነት እዩ